ቀሊል መጻይ ሰላም ዝኸበርኩም ተካታትልት 3H ሚዲያ ፕሮዳክሽን እንባር ናብ ሓድሽ ዓመትን ክብር በዓል ልደትን እንቃዕ ኣብጸሓና ናብለ 3H ሚዲያ ፕሮዳክሽን ካብ ዕለት ናብ ዕለት ስራሕታና ዘየደ ነቲ ብናይ መርዓን ኣድቨርታይዝመንት ንዓማዊል ከተሐጉስ ትሕርምፅናኻ ኣብዚ ሓድሽ ዓመት ሓድሽ መደብ ቀሊል መጻኢ ወይ እውን ሲምፕል ፊውቸር ዝብል ፕሮግራም ካብ ወርሒ ጥሪ 2021 ክትጅምር ከም ዝኾነት ንተኸታተልቲ መደብና ክንሕብረኩም ፈቱ። እዛ መደብ እዚኣ ካብ ዝተፈላለዩ ተሞክሮታት ዘለዎም ሰባት ብትምህርቲ፣ ብስራሕ፣ ብማሕበራዊ ህይወት መሃርቲ ዝኾኑ እንዳዓደመት ከተቕርበልኩም ተዳላይ ከም ዘላ ክንሕብረኩም ፈቱ። ተሳታፍነትኩም ኣይፈለየና። ከም ወትሩ ድማ ርእቶኹም ሃናፅ ሓሳባትኩምን ክትልግሱልና ንላበወኩም። ደጊመ ብሽም ኩሎም መሳርሕተይ 3H ሚድያ ፕሮዳክሽን ንኩሎም ህዝቢ ኤርትራ ንተኸታተልቲ እዛ መደብ እዚኣን ርሑስ ሓድሽ ዓመትኩም ወድማ ንምእመናን ህዝበ ክርስቲያን ርሑስ በዓል ልደት ንብለኩም። 3H ሚድያ ፕሮዳክሽን ካብ ዌስት ሚድላንድስ በርሚንግሃም ዩኬ። ቀሊል መጻይ ቀሊል መጻይ ቀሊል መጻይ